እንታይ ኣሎ መስለኩም ሓደ ክትፈልጥዎ ዘለኩም፣ ብፍላይ ነዞም ሓደሽቲ መኪና ትገዝኡ። ንኣብነት ከም ኣብነት ገይረ ከምፃልኩም፣ ምክንያቱ ሎሚ መዓልቲ መኪና ክገዝእ ከይደ ምስ ሓደ ካስተመር ማለት እዩ። ሎሚ ዘጋጠመኒ ብዙሓት ሓበሻ ከዓ ምስ ዘጋጥም ማለት እዩ። እዛ መኪና እዚኣ ክንከይድ ዝረኣናያ 2019 ሆንዳ CR-V እያ ነይራ። ፅብቕቲ መኪና እያ፣ ኩሉ ኮንዲሽና። እንተኾነ ግን ሓዳሽ እዛ መኪና እዚኣ። እዛ መኪና እዚኣ ንስራሕ ክትጥቀመላ፣ ስራሕ ከም ንኣብነት ከም ኡበር ማለት እዩ። ቅድሚ ኩሉ ወዲእካ ገንዘብ ምሃብካ እታ መኪና ከም ትገዝኣ ፈቲኻያ ኣለኻ፣ ደስ ኢላትካ ኣላ። መጨረሽኡ ግን ቅድሚ ካሽ ምሃብካ፣ ቅድሚ ኩሉ ምውዳእካ ንኢንሹራንስካ ትድውለሎም፣ እቶም ንስኻ ዘለኻዮም ኢንሹራንስ ማለት እዩ። ሄይ፣ ከምዚ ዓይነት መኪና ረኺበ ኣለኹ፣ 2019 ሆንዳ CR-V ንኡበር ክጥቀመላ እየ፣ ክንደይ ቻርጅ ትገብሩኒ ቱ ዌይ? ምክንያቱ ኡበር ኢኻ ትኣቱ ኣለኻ ኣብ ስራሕ። ኣብ ኡበር ከ ሓደ ክትፈልጦ ዘለኩም እንታይ ኣሎ፣ ዝኾነ ሓደጋ ክጋጥመካ ይኽእል፣ ምክንያቱ ሞር ኣክቲቭ ኢኻ። እንተኾነ ናይ ኡበር ደሓን ከከም ሻጥሩ ኣሎ፣ ኡበር ዝጥቀም ሰብ ክነግረኩም ይኽእል እዩ። እቲ ዋና ነገር ግን እታ መኪና ክትገዝእ ከለኻ ቀዲምካ ኢንሹራንስ ተዘይደዊልካሎም፣ ዋጋ ክንደይ ክትከፍል ምዃንካ ናይ ኢንሹራንስ ተዘይፈሊጥካ፣ ጽባሕ ንግሆ እታ መኪና ምስ ገዛእካያ ሓደ ወርሓዊ ትኽፈል ኣላ ናይታ መኪና። እቲ ኢንሹራንስ ከዓ ዕጽፍታት ተኾይኑ፣ ኣዝዩ ክቡር ተኾይኑ ከሲርካ ኣለኻ ማለት እዩ። That's why እታ መኪና ቅድሚ ምግዛእካ ኦልሬዲ ኩሉ ዋጋ ምስ ተሰማማዕካ፣ wait one second ኢልካ ደገ ትኸይድ ምሽ፣ 2019 ሆንዳ CR-V ክገዝእ ሓስብ ኣለኹ፣ ክንደይ ቻርጅ ትገብሩኒ ኢንሹራንስ? ፈርስት ኢንሹራንስ ክንደይ ከም ደኽፍሉካ ትፈልጥ። ሽዑ ኣብ ባጀትካ ድኸውን እንተኾይኑ፣ ገለ ገለ ዓይነት መኻይን ኣለዋ፣ ብሰንኪ ሕብሪ ዓይነን ኢሎም ሕብረን ከም ስለ ዝኾነ ኣዝዩ ሃይ ዝኾነ ናይተን መኻይን የኽፍሉኻ። ምክንያቱ እዘን መኻይን እዚአን ሕብረን ጽቡቕ ስለ ዝኾነ ወይ ዋግአን ክቡር ስለ ዝኾነ ንኽዕርዩ ኢልካ ሃይ ኢንሹራንስ ይሓቱኻ። That's why ሓንቲ መኪና ቅድሚ ምግዛእካ ቀዲምካ ኩሉ ምስ ወዳእካ ቅድሚ ካሽ ምኽፋልካ ማለት እዩ፣ ድውል ኣቢልካ፣ ጋይስ፣ ኣነ እዚኣ መኪና እዚኣ ጠሚተያ ኣለኹ፣ ናይ ኢንሹራንስ ክንደይ ኢኹም ተኽፍሉኒ? Then እቲ ዝኸፍሉኻ ናይ ኢንሹራንስ ምስ ፈለጥካ እታ መኪና ክትገዝኣን ኣይትገዝኣን ኤቭሪቲንግ ኣብ ባጀትካ ተውፅኣላ ፈሊጥካ ኣለኻ ማለት እዩ። ስለዚ ወፃኢታትካ ሰዓታ ሳንቲም ትኹን ክትፈልጥ ኣለካ። ናይ ዝኾነ ፋይናንሻል ውሳነ ክትውስን ከለኻ፣ ብፍላይ ናይ ቢዝነስ፣ ወፃኢታትካ ክንደይ ምዃኑ ትፈልጥ ኣለካ። ክሳብ እታ ሳንቲም ኖ ኢልካ ድወፅእ የለን፣ ብፍላይ ኣብ ኡበር። ምክንያቱ እቲ ስራሕ እቲ ኣታዊታትካ ምስቲ ወፃኢታትካ ማይናስ ጌርካ ኢኻ ኔት ክንደይ ረቢሐ ትብል። ኢንሹራንስካ ሓደ ካብቲ ቀንዲ ኤክስፐንስ ናይ ካናዳ እዩ፣ ብፍላይ ናይ መኻይን። ሞር ሓዳሽ ዝኾነት በቲ ምሕዳስ ናይታ መኪና ከዓ ተሞርኪስካ ትኸፍሎ ገንዘብ ይውስኽ ወይ ይጎድል። That's why ወሳኒ እዩ። ቅድሚ እታ መኪና ወሲንኩም ምግዛእኩም ደዊልኩም ኢንሹራንስኩም፣ ከምዚ መኪናስ ክንደይ ተኽፍሉኒ? እታ ቪን ናምበር እዚኣ እያ፣ ክንደይ ኢኹም ኢንሹራንስ ትብሉኒ? ካብኡ ሽዑ ክትውስን ጸገም የብልካን፣ ምክንያቱ ክንደይ ከም ትኸፍል ፈሊጥካ ኣለኻ ናይ ኢንሹራንስ ማለት እዩ። ሶ ወጻኢታትካ ፈሊጥካ ኣለኻ። እዛ መኪና እዚኣ ገዚእካያስ ቶታሊ ፋይናሊ ክንደይ ኢኻ ከተውጽእ፣ ክንደይ ኢኻ ከተውጽእ ፈሊጥካ ኣለኻ ማለት እዩ። እዚ ኣገዳሲ ኮይና ረኺብያ ዘለኹ። ብዙሕ ግዜ ዘጋጥመኒ፣ እታ መኪና ምስ ተገዝአት ድሓር ኢንሹራንስ ኦልሬዲ ከፊልካ ወዲእካ ኢኻ ኢንሹራንስ ትደሊ ትጅምር። ሽዑ እቲ ኢንሹራንስ ክትከፍሎ ኣይትኽእል ወይ ኣዝዩ ክቡር ወይ ዘይተጸበኻዮ ትጸንሕ። ሓንቲ መኪና እንተ ደኣ ወርሓዊ 300 ትኸፍላ ኣለኻ፣ ናይ ኢንሹራንስ 400 ትኸፍላ ኣለኻ፣ 700 በጺሕካ ኣለኻ፣ እንታይ ኢኻ ደኣ ክትረብሕ? ተረዲእኩምኒ? እዚ እዚኣ ኣገዳሲት ኮይና እያ ዝረኽባ ኣነ፣ ብፍላይ ነዞም ሓደሽቲ መኪና ትገዝኡ ዘለኹም፣ ብፍላይ ከዓ ንስራሕ ክትጥቀሙላ ትሓስቡ ዘለኹም ማለት እዩ ኣሕዋተይ። ኤኒወይ፣ እዚኣ ንእሽተይ ሓበሬታ ትኾነኩም እያ። እና ካብዛ መኪና ዝገዛእናያ እስከ ወፃና ሓሳብ ከይረሳዕክዎ ኢለ እንዴ፣ ጽቡቕ ነገር እዩ። ብዝኾነ I hope እዛ ሓሳብ እዚኣ ንጽርቲ ትኾን ወይ ርድእቲ ትኸውን። ወይ ከዓ መንገዲ ክጸንሐ ያ መኪና ክትገዝኡ ከለኹም ግን እዚኣ ኣይትረስዑ። እቲ ካልእ ናይ መኪና ተዛረብናዮ ኩሉ ግዜ ይሕብረኩም እየ። ብዛዕባ መኪና ግን ክትፈልጡ ትደልዩ ሰባት ኣብ ናተይ ኮንታክት ኣብ ታሕቲ ኣለኩም፣ ኢሜይል ኣለኩም። ኣብ ቤኒ ሚድያ ዩቱብ እውን ክትከታተሉ ትኽእሉ ኢኹም። ዝተፈላለየ ሓበሬታ ንህቦ። እዞም መኪና ክትገዝኡ ትደልዩ ሰባት ኮንታክት ክገብሩና ትኽእሉ ኢኹም። ናይ ኢንስፔክሽን ትደልዩ ሰባት ኮንታክት ክገብሩና ትኽእሉ ኢኹም። ያ ምስ ኮታ ምስ መኪና ዝተኣሳሰረ እሱ እዩ ስራሕና። ኮንታክት ክገብሩና ትኽእሉ ኢኹም። ኢንፎርሜሽን ኣብለኩም ብድሓን ምጹና። ኣብ ቀጻሊ ክሳብ ንራኸብ ዝወደሓን።